ብሂወቱ ከም ሽዓ መዓልቲ ተሓጊሱን ፈሪሑን ኣይፈልጥን ግዲ ሓቂ ዳርጋ ነቲ ዝሓሰቦ መደብ ከዳሉ ክልተ ወርሒ ኣቕፂሩ ነበረ። ኣብዘን ክልተ ኣዋርሒ ዝተፈላለየ ሓሳባት ምስ ነፍሱ ኮነ ምስ ካልኦት ኣእንግድዩ ብፍላይ ምስ መሓዝ ኣነት መደብ ከፀብቕ ብተደጋጋሚ እንዳተራኸቡ ሓሳብ ንሓሳብ ተለዋዊጡ እዩ። ተእቲ መሓዛ ይብፃሕካ ክበሃል ሓቂ እዩ። መሓዛኣ ናታ ፅቡቕ ነገር ልዕሊ ነፍሳ ስለ ትብህግ ፅቡቓ ክትርኢ ብምሉእ ልባ መንፈሳንያ ከም ውርያ ገይራ ላዕልን ታሓትን ዝበለት ዘለዎ ይብሉን የብሉን ክበሃል ከሎ ግና ካብ ሰብኡ ሰርሒ ኣቱ ከዓ እንተኾኖም ካብ ኢድን ኣፍዩ ንአንታ ንኣ ክሕጉስ ግና ክሳብ ምልቃሕ ደረጃ በፂሕ እዩ። ልዕሊ ኣቕምኻ ይትኺድ ሰብ ኣቕሚ ነፍሱ እርኢ ክጓዓዝ ኣሎ ኢላ ግዲ ሓቂ መሓዝ ኣም ሃሉታይ ምክራ ለጊሳትሉ ነይራ እዮም። ንኣዚ ኮን ኣይኩን ፀገም የለን ገንዘብ ሰሪሕና ነጥርዮ በዚ ስኽፍ ኣይበልክ ምባልዩ ድላይ ገይሩ ካብ በልካስ ደሓን ሰናይ መዓልቲ ግበሮ ምባሉን ብመደቡ ተሰማሚዖም ከም ድሌቱ ዝኾነትሉ ኩሉ ምድለዋት ተፃፊፉ ሰባት ኣዲሞም ብሓንቆምታ ንምስእ ነታ ንሓዋሩ ብሒጉ ንፍቕሪ ሓቲቱ ክሓልፉን ክምርኣ ዝሓስባ ዘሎ ጓል ኣንስተይቲ ይፅበይ ነበሩ። መደብ ሰዓት 6ዱሽተ ክጅምር ብኣቢሉ ድማ ክድደሩ ይኹን እምበር ጓል ፍርቀሳጥ ሓሊፋ ክንሳግን ክትቀልቀለይ ተርኣይትን ኣቕሉ ፀይቡ ኣቕባሓበሐ ቴሌፎን ኣብ መሓዝ ኣደጋጊሙ ደወለ መልሲ የለን። ዕዱማት እንታይ ድኣ መደብ ሰዓት ክንደይ ድዩ ክጅምር ዝዓይነቱ ነንሕዶም ተጠማምቱ ዳርጋ ናብ ሕመታ ገፁን ኣዘንበሉ። መሓዝኣ ከየት ነግርያ ብሚስጢር ሒዝካ ምፅያ ተባሂላ ነይራ ኮይኑ ዋላ ሓደ ካያም ልቐት ክዳውንታ ቀያይራ ፀጉራ መሻሽጣ ናብ ውራይ ተፈልጦ ሰብ ክተካየዳ ብምሕበር ኣዳላያተ ብመኪና ሒዘታ ዝተበገሰት ይኹን እምበር ቴሌፎን ምስ ተደወለላ ሓንደበት ንመሓዛይ ሰርፕራይዝ ክንገብረ ንኸይድ ኣለና ክትብል ከይተረድኣ ዘረባ ዝምልቐት እንታይ ኢላ ምስ ኣወፃፀአታ ከይፈቶት ምውድኣቱ ዝተለፋለፈት ወይ ጓል ንኣ ዝተዳሎ መደብ ምኾን ምስ ፈለጠት ኣውቲስት ኣውርደኒ ኢላ ካብ መኪና ነፊፃ ዝኸደት ኮይኑ እውን ኣብ ዝተሓሰበላ መደብ ኣብቲ ውቁብ ዝተሸላለመ ኣዳራሽ ዘይተረኽበት መሓዝኣ ኣርኪባ እንታይ ድኣ ክትብል ተወከሰታ ግን መልሲ የለን። በቲ ወዲ እንታይ ረኺቦም ክብል ክሻቐል ኣጋሽነን ሒዶም ትሕምትሕም ክብል ወዮ ናይ ሓጎስ መዓልቲ እንዳ ደብዘዘት ጨለምለም እንዳበለት ትኸይድ ነበረት። 100 ሚስኮል ናይ መሓዝኣ ቴሌፎን ኣመዝገበም ኣማራፅ ምስ ኣነውን ናብታ በዓልቲ መደብ ዝተመናየ ጓል ደወለ ግና መልሲ የለን። ሰዓት 6 ናይ ምሸት ሰብ ዝተኣኸበ ብዘይዋል ሓደ ፍረ ብቀብ ሓባሕ ሰዓት 7 ፍርዓን ኮነ ወዮ ገሊኡ ኣብ ትውራይ ክድረርኢሉ ጥራይ ከብዱ ዝመፀ ሰብ ብጥሜት ተቐልቦም ከመቐሎ ፅቡቐሎ ከብድኻ መሊኻ ውፃእ ዝበሃል ከምዚ ምዘጋጥም ሰብ ነናቱ ግምታት እንዳሓበ ኣብሉ ኣይዛረብ ድኣ እምበር ብሕሾኩታ የኣዘብ ዝነበረ ወዮ ጓል ግን ንኩሎ መልሲ ክትህብ ኣይተቐልቀለትን። ገለ ሓደጋዶ ኣጋጢሙን ኮይኑ እንዳበለ ክዕለብጥ 8 ፍርዓን ምስ ኮነ ሰብ ሓደ በብሓደ ኮይኑ ነገሩ ዕዱማት ኣቕሎም ፀይቦም ንዝተዳለ ሽሻይ ከየጠኣም ሙሉቕ ሙሉቕ ኢሎም ወፁ። ኣብቲ ሃገርገር ዝብልስሉም ኣዳራሽ በይኑ ትሕረፈም ክሳብ 10 ፍርዓን እዮም ተካሪሙ ዝነበሩ። ይኹን እምበር ካብ ሕጂ ሕጂ ክትመፅያ ክል ምስና ሻቅሎት ፍርቅቤቱ ኮነ ብቋቢሉ ድማ ዋጋ ይውስኽ ነበረም። ድሓር ግን መሓዝኣ ደዊ ኢላ ከምዘይመፁን ብዝኣት መደብ ከም ዝፈለጠትን ሓቢራ ዘረባ ከየብዝሐት ቴሌፎን ኣፀወት። ከምሻ መዓልቲ ኣብ ሂወቱ ሓድ ኣይፈልጥን ሕርቃን ጥራሕ ግን ኣይኮን ልቡ ፅቡቅ ጌራ ተሰብረት ካብ ዝለለየ ዳርጋ 2 ዓመት ይገብሩ እዩ። ብምሕር ምልልማት ድማ ልዕሊ ኣቐን ኣፍቀረም ፍቕሪ ክበሃል ከሎ ግና ተራ ፍቕሪ ዘይኮነ በቀም ስጡም ፍቕሪ እዚ ክኸውን ከሎ ግና ብግብሪ ከም ዘፍቅራ ከርአ ዝፍትን ዝነበረ እምበር ቀላውፅ እዩ ኣይፈልጥን እዩ። ንሳ እውን ትስሕቆ ትፃወቶ ዝያዳ ካልኦት ሰባት ስለ ትቀርቦን ኣብ ድሌቱ ሰዓቱን ይራኽቧን ይኣላን ስለ ዝነበረም ተፈትኖ እያ ዝብል ሙሉእ እምነት ነበሩም።
እዚ ናቱ ኣተሓሳሰባዩም እንታይ ኮይና ደኣ ዋላ ፈሊጣ ክንሳ ዘይመፀት ስለምንታይ ከ መሓዝኣ ሳርፕራይዝ ክንገብራ ኢና ከምዛዘይተባሓልና ትነግራ እንዳበለ ንክልትአ እንዳረገመ ምስ ዕድሉ እንዳማረረ ምስናይ ዕድኡ ብተስፋ ምቁራፅ ኣክንዲ ናብ ገፁ ዝኸይድ ናብ ባር ተኣልዩ ዝኣመሉ ክጨላለጥ ዳርጋ ኣጋወግሓታ ሰንከልከል እንዳበለ ናብ ገዝኣ በለ ይኩን እምበር ገዝኣ ኣብኻን ሸሎን መንደቕ እዩ ምስ ሰኺሩ ብጥዑዩ ክኸማ ነጢሩ ክኣቱ ዝሕሰብ እዩ ገምገም ኣቢሉ ዝኸፍቶ ምስ ኣነ በታ ሰንከልከል ዝበላ ናብ ገዝኡ ኸይዱ ድሓንኢቱ ድቃ ስለ ዘወሰዶም ምስ ጫምኡ ደቂሱ ከባቢ ሰዓት ክልተ ድሕር ቀትሪ ካብ ድቃሱ ተበራቢሩ ኣሻው ነቲ ኩነታት ስለ ዝዘክሮ ምስና ሕርቀኑ ናብታ ዘፍቅራ ሰብ ደወሎም ብሎክ ድሮ ስለ ዝገበረቶ ክሰልጣ ኣይከኣለን ናብ መሓዛ ምስ ደወለ ኣይተሓዘለይ ዳኣ እምበር ኣይተፍቅረካን ኣይትፈተወካን ኣይመስለኒ ኣይከይድኒ ብምባል ኣቐቢፃት ንክልምናይ ኣምሲም ምስቲ ቀረባትኩም ትፈተወከ ጥራሕ እዩ ንኣይ ከማን ዝመስለኒ ይርግኖም ብጀካ ኣይከይድኒ ምባል ዝበለትኒ ዝኾነ የለን ክትረክበካውን ፍቓደኛ ኣይኮነትን ግን ከም ገለ ገይረ ኣተኣይመ ከራኽበኩም ክፍትኒ ሞ ብኣካል ምስ ረኸብካ ካልእ ሲትረፍ ምክንያታ ክትነግረካ ምባል ምስናይ ድንጋፂኦም ቴሌፎን ኣፀወት ኮይኑውን ኣዲ ሓሊላ ፊት ንፊት ከም ዝራኸቡ ገበረት ይኹን እምበር ከምዛ ሽዑ ዝተላለየቱ ሰብ ዋላ ሓደ ክትብል ኣይተሰምዐትን ገጹ ናይ ሓበቱን እንታይ ኣትኸውን ዘላ እንዳበል ኣመና ከም ዘፍቅራን ካብ ፍቕሪ ሓሊፉውን ሓዳር ከም ዝምነያ ክረዳእ ኣፈተንም ብጀካ ስቕንድንድን በል ግና መልሲ ክትሕቦ ኣይተሰምዐትን እንታይ ፀገም እንዳበለ ገለ ከትብሎ ደጋጊሙ ሓተተግናም መልሲ የለን ምውድኣቱ ብዘይተወሳኺ መግለፂ ኣነ ንስኻን ፍቑራት ከንከውን ኣይንክእልን ህውነትና ኮነ ምሕዝነትን ኣብዚ ተውድእሉ ምባል ብርስኣን ቴሌፎና ኣልዒላም ካብቲ ካፈ ወፀት ወዲ ድኻ ስለ ዝኾንኩሪ ዋላስ እንታይ እንዳበለ ምስ ነብሱ ብዙሕ ተመራምረ ግና መልሲ ክረክብሲ ይትረፍ ገፀ ክርአ ኣይከኣለን ዘይተመለሰ ሕቶ ሒዙ ምንባሩ ድዓ ፀለ እቲ ምክንያት ምስ ኣየ ዘሎ ግና ከተዛረበሉ ፍቃድኛ ይኮነትን ስለምንታይ ንዝብል ንሰ ጥራሕያ ትምልሱ ካብ ሰቕታ ዝኸፍእ ነገር የለን ሞ ኣይወረድ ይዘብል